ሎማዓንቲ መኩየ እንኳዕ ዳሕና መጻኺ። እንኳዕ ዳሕና ጸናሕኻ። መደበይ ኣኽቢርኪ ስለ ዝመጻኺ ኣዝየ ካብ ልቢ እየ ዘመስግን። ምስጋና እኳ ዘድልዩ ነገር ኣይኮነን፣ ክልቲኤና ዝሮ ዝሮ። እሺ፣ ናይ ሎሚ ጉዳይና ኣብ ሰሙናዊ ጉዳይ ዘሎ ሽምግልና መን እዩ ዝልእኸላ ንማኩ ዝብል ሕቶ፣ ሓየት እዩ ልእኸላ እናተባህለ ይውጋዕ ኣሎ። ኣብ ዝሮ ዝሮ እዚ መልሲ እዚ ንስኺ ክትምልሱ እየ ኣብዚ መደብ እዚ ጸዊዐኪ ዘለኹ። ኣነ ባዕለይ እውን ክምልሶ እኽእል እየ። እሺ እሞ መኩየ፣ ብዛዕባ እዛ ሽምግልና ንእሽተይ መብራህርሂ፣ ንእሽተይ ብዙሕ ግዜያት እኒኤና እዩ፣ ክነዋግዕና ብዙሕ ብዙሕ እውን ክንዕልና፣ ካብቶም ዝሓለፉ ታሪኻታት እናልዓልና እውን ክንፃወት ኢና። ሕዚ ብዛዕባ እሳ እስኪ እንታይ ትብሊ? ንእሽተይ መልእኽቲ። እንታይ እሞ ትኽሕደኒ ደሊኻ? እስኻ እንዲኻ ሰዲድካ። ኣይተሕፍርኒ እባ ቅድሚ ካሜራ ሕደግ። እወ፣ ብጣዕሚ መዘራረቢ ኮይኑ ነይሩ። እወ ማኩ፣ ኣብኡ ክውስኸልኪ ኣብኡ ከለኹ፣ ኣብዚ ሽምግልና እዚ ብዙሕ ሓደ ሓደ ኮመንታት ኣለዉ፣ ካብ ኦዲየንስ ዝመፁ ኮመንታት እና ልክዕ የኾነይ፣ ከምቲ ባህልና ትኽክል የኾነይ ዝብሉ ኮመንታት ብዙሓት ኣለዉ። ካብቲ ማለት እዚ ኮመንት እዚ ዝበካ ዘሎ ሰብ ፈታዊኻን ኣድናቒኻን ናትካ ፅቡቕ ልደሊ እዩ። ኩሉ ኮመንት ከዓ ኣሚንካ ትቕበሎ ኢኻ። እዚ ክብል ክደሊ ከለኹ ኣነ ከዓ ሕዚ ኣብዚ ሽምግልና እዚ ሓድሽ ነገር ይመፅእ ዘሎ። ወለዲ መፂኦም እዮም ናብ ቤተሰብ፣ ምስ ቤተሰብ ተራኺቦም እዮም፣ ናይ ባዕሎም ሽምግልና ወዲኦም እዮም። ማኩ ከዓ ምስ ኣዕርኽቲ ክኾንኪ ናይ ባዕልኽን ንእሽቶ ፕሮግራም ሽምግልና ዝብል ጓልኩም ሃቡና ዝብል ፖስተር ጌርክን ናይ ባዕልኽን ፕሮግራም ኣዘጋጅኽን ምስ ኣዕርኽትኽን ማለት ነቲ ዝመፅእ ዘሎ መርዓ ወይ ከዓ ነቲ ዝመፅእ ዘሎ ሕፀ ቅድመ ዝግጅት ዝበሃል፣ ቅድመ ዝግጅት ዝበሃል ኣብዚ ጉዳይ እዚ ከዓ ብዙሕ ወፃኢ ኣይወፃእን ኢለ ሓስብ ኣነ። እሺ በሊ፣ ኣብኣ ከለኺ ንዞም ኣየሕፍርንን እዮም ዝበልክዮም ተኸታተልትኺ ኣብኣ ከለኺ ሓንቲ ዜማ፣ ሓንቲ። እሺ። ተረኣኽዎ ዓይንኻ ኣካውናኻ ከም ሓዱሽ ነገር የብሉን ከም ቀደምካ ኢኻ ሓወይ ይብለካ እወ ነይረ መተዓቢተይ ሎሚ ግን ጋህዲ ክገብሮ ትሕሙቕ ፍቕረይ ኣይከኣልክዎን ንበይነይ ንዓኻ ኣፍቂረ ሓላል። ዋው ዋው ዋው። ባይዘይ ክቡራት ተኸታተልትና፣ ካብ ናይ ግለይ ዝብሎ ድምፂ እያ ኣካፊለኩም። እዚ ሕዚ ሳብስክራይብ ይውሕዶ፣ ላይክ ይውሕዶ፣ ይውሕዶ። የቐንየልና ፍቅረየ፣ ብጣዕሚ ኢና ነመስግን። እሺ ፍቅረየ፣ ያው ድሕሪ ብዙሕ ፃኒሓት፣ ብዙሕ ኣዋጊዕና፣ ብዙሕ እውን ተፃዊትና፣ ናብታ ዛምፀትና ዕንቂ ጉዳይ ናብኣ ክንኣቱ። ናብታ መነጋገሪት ሰሙናዊ ወርሓዊ፣ ወርሓ ገብር ደሊ ገለ። እንታይ ወርሕታት ስለ ዓመታት ይኾን እዩ ካብ ልበሃል። እዎ፣ ልክዕ ኣለኺ ባይዘወይ። ሰሙናት ወርሕታት ገለ ኢለ እንትን ኢለ እምበይ ዓመታት ክገብር ደልዩ። እዎ። ያው ከመይ ኢሎም ሓውን ሓፍትን ሳእን ሰበይትን ገለ ዝብል ሕቶታት ብዙሕ በዚሑ። ሓወተይ፣ ሓወይ እናበልካ ሃሚልካ። እዎ፣ ካብዞም ኩሎም ኣብኡ ዘለዉ ኮመንት ተፃሒፎም ኣለዉ። እስኪ ዘስሓቕኪ ኮመንት እስኪ ንገርኒ። ንጆ ንዘውርኣዊ ክንብልዎ ማለት እዩ። ባዕዲ ጓል ዲኹም ነይርኩምስ ባዕዲ ወዲ? ዋው፣ እወ፣ እወ። ኣብ ናይ ጆን ኮመንት እውን ኣንቢበ ነይረ። እወ። ብዙሕ ከምኡ ተፃሒፉ ነይሩ። ባይዘወይ እንታይ ኣሎ መስለኪ? ኣብቲ ገሪ እሙን ድራማ ንሰርሖ ኣብ ናይ ስፔሻሊ ኣብ ናይ እንዳ ዘውርኣዊ ፋሚሊ ብዙሕ ኮመንት ኣንብቢ ትኽእሊ ኢኺ። ኣነ ኣብ ዩቱብ ኣትየ ኮመንታት ኣንብብ እየ። ከምቲ ዝበልኩኺ ብጣዕሚ እንዳ ዘውርኣዊ ፋሚሊ ሪል ፋሚሊ እዮም ገይሮም ዝወስዱና። ናብ ማንለ ሪል ፋሚሊ ኢና ንሕና። እወ። ኣምቲ ስራሕና ኣብ ደገ ከምኡ ኢና። ተፈላልና ኣይንፈልጥን። ብዙሕ ግዜ ነሕልፎ ብሓደ እዩ፣ ንመኻኸሮ ብሓደ እዩ፣ ንተሓጋገዞ ብሓደ እዩ። ዳርጋ ኩሉ ነገር ንምክሮ ኣለና። ኩልና እናተደጋገፍና ኢና ናብ ደረጃ እዚ በፂሕና። እስኻ፣ እስኻ መልስ። እስኻ መልስ፣ ደሓን። ሰብኣይ እናሃለየ ብዙስ መልስ። ደሓን፣ ደሓን እምበይተይ ፈርስት ሌዲስ ዝበሃል ነገር እኒኦ። ኣነ ክምልስ? በቃ፣ ዕድል ሂበኪ ኣለኹ፣ እስኺ መልሲ። ኣነና ፍቅር። እወ፣ ኣብኣ ከለኺ፣ እዚኣ ከይወዳእኽያ፣ ከይወዳእኽያ። ባይዘወይ፣ ኣነ ንስኽን ክንፀዋዋዕ ከለና ኩሉ ግዜ ፍቅርና ንበሃል። እወ። ፍቅርና ንበሃል። ደሓር እዚኣ ክንገልፃ ኢና፣ ሕዚ ሽታ መልሲ ሃበዮ። ኣሕዋት ኢና፣ ንፋት ኣሕዋት። ኖርማል ሃም ጀስት ዓርክቲ እኳስ ኣይኮንናይ። ኣሕዋት ኢና፣ ንፋት ኣሕዋት። ክቡራት ቤተሰብ፣ በዛ ኣጋጣሚ እዚዩ እታ ዛምፀትና ጉዳይ ኣነን ማኩን እንታይ ኢና መን ኢና ዝብል ሕቶ እዩ ነይሩ። ኣነን ማኩን ማለት ኣሕዋት ኢና። ኣሕዋት ኢና። ምንኣሲ ምዕባይ ኣሕዋት ኢና። ከም ካሊእ ጀስት ፍሬንድ፣ ኣዕሩኻት፣ ገለ ገለ መማኻኽርቲ ገለ ኣይኮነን። ኣሕዋት ኢና። ዓርከይ ኢለ እያ፣ ሓፍተይ ኢለ እያ፣ እነ ኢለ እያ። ኣብዚ ካብ ዘለኹ፣ ኣብ መቐለ ካብ ዘለኹ፣ ቤተሰበይ እሶም እዮም። እና በዚ ኣጋጣሚ ምንኣስ ሓፍተ እያ ማኩ ፍቅር ኢለ እየ ዝፅውዓ ኩሉ ግዜ ካብ ቀደም እዩ። ቁልሕ እንተይበለት መንያ መንያ እታ ተሓልፈካየ መንያ መንያ ድንግፅ እንተይበለት መንያ መንያ እታ ተሓልፈካየ መንያ መንያ ሕቁን እንተይበለት መንያ መንያ እታ ተሓልፈካየ መንያ መንያ ፈረቕ እንተይበለት መንያ መንያ እታ ተሓልፈካየ መንያ መንያ ሸዊተይ መልመል ሸዊተይ ኮመል ፍጥረትካ ዘደንቕ ዝናኻ ዘጨንቕ ኣደንግፅ ኣቢልካስ ልቢ ሰብ ትወቅዕ ዝናኻ ሒዘዮስ